ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎም ረቡዕ 16 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኣምባሳደር ዒሳ ኣሕመድ ዒሳ ወረቐት ስርሑ ንኣቦ መንበር ልኡላዊ ባይቶ ሱዳን ኣረኪቡ። ሃገራዊ ፈተና ሻሙናይ ክፍሊ ሎሚ ኣብ መላእ ሃገር ክወሃብ ጀሚሩ። ኣብ ንኡስ ዞባ ማይ ዓይኒ ፕሮጀክት ቀረብ ማይ ሓበና ተመሪቑ። ኣሜሪካን ኤውሮጳ ሕብረትን ኣብ መንጎኦም ዝጸንሐ ንግዳዊ ዘይምቅዳው ንምፍታሕ ተሰማሚዖም። እስራኤል ሎሚ ኣብ ወሽመጥ ቓዛ ደብዳብ ነፈርቲ ከም ዘካየደት ማዕከናት ዜና ኣቃሊሐን። ክሊማ ዋዒ ናብ ንቡር ክምለስ ኣብ ዘይክእለሉ ደረጃ ከይበጽሕ ስግኣት ከም ዘሎ ተሓቢሩ። ኣብ ዝርዝራቱ፣ ኣምባሳደር ኤርትራ ኣብ ሪፑብሊክ ሱዳን ኮይኑ ዝተመዘዘ ኣምባሳደር ዒሳ ኣሕመድ ዒሳ ወረቐት ስርሑ ንኣቦ መንበር ልኡላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ኣረኪቡ። ኣብቲ ትማሊ ኣብ ካርቱም ቤተ መንግስቲ ኣልጀምሁሪ ዝተኻየደ ስነ ስርዓት፣ ኣምባሳደር ዒሳ ሰላምታ ፕሬዚደንት ኢሳያስ ኣፈወርቂ ድሕሪ ምብጻሕ፣ ምስ ዝምልከቶም ኣካላት መንግስቲ ሱዳን ብምትሕብባር ዝምድና ኤርትራን ሱዳንን ዝያዳ ንምምዕባልን ንምድልዳልን ኣበርቲዑ ከም ዝሰርሕ ገሊጹ። ኣምባሳደር ዒሳ ኣሕመድ ዒሳ ኣብ ዝሓለፈ ወርሒ ሚያዝያ ቅዳሕ ወረቐት ስርሑ ንሚኒስተር ጉዳያት ወጻኢ ሱዳን መርየም ኣሳድቕ ኣልማህዲ ምቕራቡ ይዝከር። ሓበሬታ ካብ ሚኒስትሪ ጥዕና። ትማሊ 15 ሰነ ኣብ መወሸቢ ማእከላት ዞባታት ሰሜናዊ ቀይሕ ባሕሪ፣ ደቡብ፣ ደቡባዊ ቀይሕ ባሕሪ፣ ማእከልን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 31 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 10 ኣብ ዞባ ሰሜናዊ ቀይሕ ባሕሪ ማለት ሽዱሽተ ኣብ ባጽዕ፣ ኣርባዕተ ኣብ ሕርጊጎ፣ ትሽዓተ ኣብ ዞባ ደቡብ ማለት ሓሙሽተ ኣብ መንደፈራ፣ ሰለስተ ኣብ ሰንዓፈ፣ ሓደ ኣብ ደቀምሓረ፣ ከምኡውን ሽዱሽተ ኣብ ዋደ ደቡባዊ ቀይሕ ባሕሪ፣ ኣርባዕተ ኣብ ኣስመራ ዞባ ማእከል፣ ክልተ ድማ ኣብ ግርማይካ ዞባ ጋሽ ባርካ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 34 ኣብ ዞባ ማእከል፣ 17 ኣብ ዞባ ጋሽ ባርካ፣ ትሽዓተ ኣብ ዞባ ደቡብ፣ ሽዱሽተ ኣብ ዞባ ዓንሰባ፣ ብጠቕላላ 66 ዜጋታት ሓውዮም ክፋነዉ እንከለዉ፣ ጓል 50 ዓመት ካብ ዞባ ደቡብ ድማ ብሞት ተፈልያ ኣላ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 5012 በጺሑ ኣሎ። 4486 ካብዚኦም ሓውዮም ዝተፋነዉ፣ 17 ብሞት ዝተፈልዩ፣ 509 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 ሰነ 2021። ሃገራዊ ፈተና ሻሙናይ ክፍሊ ማለት ጀነራል ካብ ሎሚ 16 ሰነ ኣብ መላእ ሃገር ክወሃብ ጀሚሩ። ካብ ጨንፈር ምዘናን ሃገራዊ መርመራን ሚኒስትሪ ትምህርቲ መምህር ዲኒ መሓመድ ኔሪን ኣብ ዝሃቦ ሓበሬታ፣ እዚ ሓሙሽተ ዓይነታት ትምህርቲ ዘጠቓልልን ክሳብ 18 ሰነ ዝቕጽልን ፈተና ኣብ ውሽጢ ሃገር ኣብ 402 ነቑጣታት ከምኡውን ኣብ ሱዳን ብጠቕላላ ኣብ 403 ነቑጣታት ከም ዝወሃብ ገሊጹ። ናይ ሎሚ ዓመት ተፈተንቲ ኣብ ዞባ ዓንሰባ 6199፣ ኣብ ዞባ ደቡብ 16,600፣ ኣብ ዞባ ጋሽ ባርካ 8500፣ ኣብ ዞባ ማእከል 13,600፣ ኣብ ዞባ ሰሜናዊ ቀይሕ ባሕሪ 4600፣ ኣብ ዞባ ደቡባዊ ቀይሕ ባሕሪ ድማ 800፣ ብጠቕላላ ልዕሊ 50,000 ምዃኖም ዝጠቐሰ መምህር ዲኒ፣ 47.2 ሚእታዊት ካብኣቶም ደቂ ኣንስትዮ ምዃነን ኣረዲኡ። ተፈተንቲ ኣብ ስሩዕ መኣዲ ትምህርቲ ዝጸንሑ ተምሃሮ፣ ከምኡውን ብምሸታዊ ክመሃሩ ዝጸንሑን ኣባላት ሓይልታት ምክልኻልን ካልኦትን ከም ዝርከብዎም ድማ ብተወሳኺ ኣብሪሁ። ሃገራዊ ፈተና ሻሙናይ ክፍሊ ማለት ጀነራል ኣብ ዝሓለፈ ዓመት ብሰንኪ ስግኣት ለበዳ ኮቪድ-19 ንምግትኡ ዝተኣወጀ ቅጥዕታትን ከም ዘይተኻየደ ይፍለጥ። ዓመት መጸ ድሕሪ ምዕጻው ኣካዳሚያዊ ትምህርቲ ዝካየድን ተምሃሮ ካልኣይ ደረጃ ዝተሳተፎን ወፍሪ ክረምታዊ ልምዓት ኣብ ዞባ ደቡባዊ ቀይሕ ባሕሪ ተጀሚሩ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ ኣቶ ሓጎስ ኣድሓና ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ መደብ ተምሃሮ ኣብ ንኡስ ዕድሚኦም ናይ ስራሕ ልምዲ ከጥርዩን ኣብ መደባት ልምዓት እጃሞም ከበርክቱን ምዃኑ ምጥቃስ፣ ኣብ ዝሓለፈ ዓመታት ዝተተኽለ ኣግራብን ዝተኻየደ ንጥፈታት ምዕቃብ ማይን ሓመድን መርኣያ ናቱ ከም ዝኾነ ኣፍሊጡ። ወፍሪ ክረምታዊ ልምዓት ተምሃሮ ኣብቲ ዞባ ክሊማ ኣብ ግምት ብምእታው ካብ ካልኦት ዞባታት ኣቐድም ኣቢሉ ከም ዝጅመር ጠቒሱ ድማ፣ እቲ መደብ ኣብ ዝተወጠነሉ ግዜ ክዛዘምን ሸቱ ክወቅዕን ተምሃሮን ኣለይቶምን ኣብ ስራሕ ንዘንጸባርቕዎ ዘለዉ ዕቱብነትን ግቡእ ኣጠቓቕማ ግዜን ሞጊሱ። ኣብ ጨንፈር ሚኒስትሪ ትምህርቲ ኣወሃዲ ወፍሪ ክረምታዊ ልምዓት መምህር ብርሃነ ገረዝጊሄር ብወገኑ፣ ኣብዚ ናይ ሎሚ ዓመት መደብ 165 ደቂ ኣንስትዮ ዝርከብዎም 300 ተምሃሮ ካልኣይ ደረጃ ቤት ትምህርቲ ወልደኣብ ወልደማርያም ይሳተፉ ከም ዘለዉ ብምግላጽ፣ ኣብ ቀጽሪ ኣብያተ ትምህርትን ዝተመርጸ ቦታታትን ኣግራብ ናይ ምትካልን ኣቐዲሞም ንዝተተኽሉ ናይ ምኹስኳስን ንጥፈታት የሰላስሉ ከም ዘለዉ ሓቢሩ። ኣብዚ ብ7 ሰነ ዝተጀመረ ንሓደ ወርሒ ዝቕጽልን ሃገራዊ መደብ፣ ብሚኒስትሪ ሕርሻን ካልኦት መሻርኽቲ ኣካላትን ዝግበር ንዋታውን ሞያውን ምድጋፍ ኣብ ምዕዋቱ ልዑል ኣበርክቶ ከም ዘለዎ ድማ ኣነጺሩ። ኣብ ንኡስ ዞባ ማይ ዓይኒ ብልዕሊ 1.5 ሚልዮን ናቕፋ ክስራሕ ዝጸንሐ ፕሮጀክት ቀረብ ስተ ማይ ሓበናት ብ13 ሰነ ተመሪቑ። ሓላፊ ሃብቲ ማይ ዞባ ደቡብ ኣቶ ክብሮም ምስግና ኣብ ዘስምዖ ቃል፣ እቲ ፕሮጀክት 60 ሜትሮ ዕምቀት ዘለዎ ዒላ፣ 25 ሜተር ኪዩብ ማይ ዝሕዝ ባስካ፣ ሰለስተ መዐደሊ ነቑጣታት፣ ኣስታት 5 ኪሎዋት ዘመንጩ ጸሓያዊ ጸዓት፣ ኣብ ሓደ ካልኢት 4.5 ሊትሮ ማይ ዝጭንጉዕ ፖምፓ፣ ከምኡውን ን2254 ዝተዘርግሐ ሻምብቆታት ከም ዘጠቓልል ኣፍሊጡ። ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ብወገኑ፣ እቲ ፕሮጀክት ሳላ ምውሃድ ህዝብን ኣባላት ሓይልታት ምክልኻልን ኣብቲ ዝተወሰነሉ ግዜ ከም እተዛዘመ ብምግላጽ፣ ነበርቲ ብግቡእ ከመሓድርዎ ተላብዩ። ነበርቲ 17 ምምሕዳራት ከባቢ ንኡስ ዞባ ጊንዳዕ ኣብ ምዕቃብ ሓመድን ማይን ብሓፈሻ፣ ምስራሕ ዛላታትን ከትርታትን ከምኡውን ምጽጋን ዓግማትን ጀሪፋትን ድማ ብፍላይ ዘተኮረ ልምዓታዊ ንጥፈታት የሰላስሉ ኣለዉ። በቲ ብሰፊሕ ተሳትፎ ነበርቲ ዝተዓመ ወፈራታት፣ ኣብ ምምሕዳራት ከባቢ ፍሸይ ምራራ፣ ጸረትን እምባትካላን ናይ ሓመድ ጽርግያታት ክጽገን እንከሎ፣ ኣብ ኣርባዕተ ምምሕዳራት ከባቢ ከተማ ጊንዳዕ፣ ደንጎሎ፣ ደማስን ዓዲ ሹማን ድማ ዛላታትን ከትርታትን ከም እተሰርሐ ክኢላ ሕርሻ ኣብቲ ንኡስ ዞባ ኢንጂነር ከሰተ ገብረትንሳኤ ሓቢሩ። ብዘይካዚ፣ ኣብ ምምሕዳራት ከባቢ ማይ ሓባር፣ ነፋሲትን ለዓቴንን ምኹዓት ጎዳጉድን ምትካል ኣግራብን፣ ኣብ ምምሕዳራት ከባቢ ሸባሕን መትከል ኣቤትን ከኣ ምስራሕን ምጽጋን ዓግማትን ጀሪፋትን መእለዪ ውሕጅን ዘጠቓልል መደባት ተሰላሲሉ። ብመሰረት ሓበሬታ ኢንጂነር ከሰተ፣ ኣብ ውሽጢ ክልተ ኣዋርሕ 90 ኪሎ ሜተር ናይ ሓመድ ጽርግያታት ክጽገን እንከሎ፣ 926 ኪሎ ሜተር ቅናታዊ ዛላታትን 12,264 ሜተር ኪዩብ ከትርታትን ተሰሪሑ፣ ንፈልስታት ዘገልግል 4,000 ጎዳጉዲ ተዃዒቱ፣ ከምኡውን ልዕሊ 3,000 ሜትሮ ዓግማት መእለዪ ውሕጅን ተሰላሲሉ። ኣብ ሓውሲ ከተማ ጋሕቴላይ ድማ ሰፊሕ መሬት ወሪሩ ዝጸንሐ ልዕሊ 40,000 ገረብ ተምሪ ሙሳ ክጽረግ እንከሎ፣ ንኣዕኑድ ኤሌክትሪክ ዘገልግል 80 ጎዳጉዲ ተዃዒቱ። ዝስዕብ ኣህጉራዊ ዜና እዩ። ኣሜሪካን ኤውሮጳ ሕብረትን ኣብ መንጎኦም ዝጸንሐ ንግዳዊ ዘይምቅዳው ንምፍታሕ ተሰማሚዖም። ላዕለዎት ሰብ መዚ ኤውሮጳ ሕብረትን ፕሬዚደንት ጆ ባይደንን ትማሊ 15 ሰነ ኣብ ብራስለስ ኣብ ዘካየድዎ ርክብ እዩ እቲ ስምምዕ ተበጺሑ ዘሎ። ክልቲኦም ወገናት ብጉዳይ ድጎማ ኩባንያታት መፍረ ነፈርቲ ቦይንግን ኤርባስን ኣብ ንሓድሕዶም ናይ ቀረጽ ወሰኽ ከም ዝገበሩ፣ ብሰንኩ ድማ ንግዳዊ ዝምድናኦም ከም ዝሻሕኸረ ጸብጻባት የረድኡ። ብመሰረት እዚ ተበጺሑ ዘሎ ስምምዕ፣ ኣሜሪካን ኤውሮጳ ሕብረትን ካብቲ ዝወሰንዎ ታሪፍ ኣስታት 12 ቢልዮን ዶላር ክስርዙ ምዃኖም ተፈሊጡ ኣሎ። እቲ ስምምዕ፣ ኣሜሪካ ኣብ ልዕሊ ፍርያት ኣልሚንየምን ሓጺንን ኤውሮጳ ሕብረት ኣቐዲማ ንዝወሰነቶ ታሪፍ ዳግመ ግምት ክትገብረሉ ዘእንፍት ምዃኑ እውን ይግለጽ ኣሎ። ኣብ መንጎ ኣሜሪካን ኤውሮጳ ሕብረትን ተኸሲቱ ዝጸንሐ ንግዳዊ ዘይምቅዳው፣ ንውድብ ንግዲ ዓለም ከይተረፈ ከቢድ ጸቕጢ ፈጢሩሉ ከም ዝጸንሐ እዮም ጸብጻባት ዝሕብሩ። እስራኤል ናብ ሎሚ 16 ሰነ ኣብ ዘወግሐ ለይቲ ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ነፈርቲ ኣካይዳ። እቲ ደብዳብ መልሰ ግብሪ ናይቲ ካብቲ ምንቅስቓስ ዝመጽኣ ተጻብኦታት ምዃኑ እያ እስራኤል ሓቢራ ዘላ። እዚ ሓድሽ ወተሃደራዊ ምዕባለታት ድሕሪ እቲ ኣብ ዝሓለፈ ወርሒ ግንቦት ኣብ መንጎ እስራኤልን ሓማስን ንክልተ ሳምንታት ዝቐጸለ ግጭት ንምግታእ ብመንጎኝነት ግብጺ ዝተበጽሐ ስምምዕ ምቁራጽ ተኹሲ ናይ ፈለማ እዩ። እስራኤል እቲ ደብዳብ ንወተሃደራዊ ዒላማታት ሓማስ ዘነጻጸረ ምዃኑ ብምግላጽ ከም እተሐይሎ ኣፍሊጣ ኣላ። በዚ ሓድሽ ደብዳብ ንዝወረደ ሰብኣውን ንዋታውን ክሳራታት ዝገልጽ ሓበሬታ ዛጊት የለን። ካብ 10 ግንቦት ኣብ መንጎ እስራኤልን ምንቅስቓስ ሓማስን ንክልተ ሰሙን ብዝተኻየደ ምልውዋጥ ደብዳባት መብዛሕትኦም ፍልስጤማውያን ዝኾኑ ልዕሊ 230 ሰባት ክቕተሉ እንከለዉ ኣስታት 1,900 ካልኦት ከም ዝቖሰሉ ጸብጻባት ይጠቕሱ። እቲ ኣብ ትሕቲ ቅርጺ ወሽመጥ ቃዛ ከቢድ ዕንወት ዘውረደ ደብዳብ፣ ድሕሪ እቲ ኣብ 2014 ዝተኻየደ ተመሳሳሊ ፍጻሜ ዝዓበየ ሰብኣውን ንዋታውን ክሳራታት ዘስዓበ ምንባሩ ይዝከር። ክሊማ ዋዒ ናብ ንቡር ክምለስ ኣብ ዘይክእለሉ ደረጃ ከም ዝበጽሐ ኣብ ኣርክቲካዊ ውቅያኖስ ዝተኻየደ ሓድሽ ኣከባቢያዊ መጽናዕቲ ሓቢሩ። ብመሰረቲ ካብ 20 ሃገራት ዝተዋጽኡ ልዕሊ 300 ኪላታት ዝተሳተፎ መጽናዕቲ፣ ብፍላይ ኣብ ዞባ ኣርክቲክ ተኸሲቱ ዘሎ መጠን ዋዒ ኣብ ካልእ እዋን ከም ዘየጋጠመ ተፈሊጡ። ብሰንኩ ድማ ኩምራታት በረድ ኣርክቲክ እናተገማምዑ ናብ ማያዊ ኣካላት ክጥሕሉ ምርኣይ ልሙድ ኮይኑ ከም ዘሎ እቲ ንልዕሊ ሓደ ዓመት ዝተኻየደ መጽናዕቲ ኣነጺሩ። መጠን ምከት ኩምራታት በረድ ሰሜናዊ ንፍቀ ክቢ ከም ዝወሰኸ እኳ ክግለጽ እንተጸንሐ፣ እዚ ካብ ዝሓለፈ ዓመት ክካየድ ዝጸንሐ ሓድሽ መጽናዕቲ ግን ብዛዕባ እቲ ኣከባቢያዊ ተርእዮ ንጹር ሓበሬታ ከም እተረኽቦ ጸብጻባት የረድኡ። ብሰንኪ ምከት ኩምራታት በረድ ዞባ ኣርክቲክ ኣብቲ ከባቢ ዘሎ ዕቑር ባህርያዊ ሃብቲ ንምጉሕጓሕ ምቹእ ባይታ ኮይኑ ከም ዘሎ ዝሕበር ከሎ፣ በዚ ድማ ሓያላን ሃገራት ንምምዝማዙ ገዚፍ ባጀትን ቴክኖሎጂካውን ወፍሪ ከካይዳ ጀሚረን ምህላወን ነቲ ዞባ ብቐረባ ዝከታተሉ ወገናት ይጠቕሱ። ትማሊ 15 ሰነ ኣብ ከተማ ሞቓዲሾ ሶማልያ ኣብ ዝርከብ ወተሃደራዊ መሰልጠኒ ማእከል ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ 15 ሰባት ከም እተቐትሉ ተቓሊሑ። በዚ ዛጊት መን ከም ዘካየዶ ዘይተሓበረ መጥቃዕቲ ህሱያት ዝርከቦም ቁጽሮም ዘይተነጸረ ሓያሎ ሰባት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። በቲ መጥቃዕቲ ኣብ ዝሓለፈ 18 ኣዋርሕ ኣብ ከተማ ሞቓዲሾ ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ 2019 ኣብታ ከተማ ብዝተኻየደ መጥቃዕቲ 81፣ ኣብ ወርሒ ነሓሰ 2020 ድማ 11 ሰባት ከም እተቐትሉ ጸብጻባት ይሕብሩ። ብሪጣንያን ኣውስትራልያን ብ14 ሰነ ነጻ ንግዳዊ ስምምዕ ከም ዝኸተማ ሓቢረን። እቲ ኣጠቓላሊ ስምምዕ ኣብ ምድንፋዕ ንግዳዊ ዝምድና ብሪጣንያን ኣውስትራልያን ተርኡ ልዑል ምዃኑ እዮም ሰብመዚ ክልቲኤን ሃገራት ዝገልጹ። ብዘይካዚ እቲ ስምምዕ ብሪጣንያ ንኣባልነት ንግዳዊ ስምምዕ ኤስያ ፓሲፊክ ብቐረባ ከተቋምጥ ባይታ ከጣጥሓላ ከም ዝኽእል ይእመት። ንግዳዊ ምልውዋጥ ብሪጣንያን ኣውስትራልያን ኣብ ዝሓለፈ ዓመት ኣስታት 20 ቢልዮን ዶላር ምንባሩ ዝሓበሩ ጸብጻባት፣ እዚ ሓድሽ ስምምዕ ነቲ መጠን ብዕጽፊ ከዕብዮ ትጽቢት ከም ዝግበር ይጠቕሱ። ብሪጣንያ ካብ ኤውሮጳዊ ሕብረት ጠቕሊላ ድሕሪ ምውጻእ፣ ምስ ሓያሎ ሃገራት ንግዳውን ቁጠባውን ስምምዓት ትኽትም ከም ዘላ ይፍለጥ። ኣሜሪካ ብ14 ሰነ ነፈርቲ እትስከም ዓርሞሸሽ መርከብ ውግእ ናብ ባሕሪ ደቡብ ቻይና ከም ዝለኣኸት ሓቢራ። ተልእኾ ናይታ ተመራሒት ሚሳይላት ክዋደደላ ዝኽእል መርከብ ኣካልቲ ኣሜሪካ ኣብቲ ማያዊ ኣካል እተካይዶ ዝጸንሐት ናይ ኮለላ ንጥፈታት ምዃኑ ሰብመዚ ኣሜሪካ ገሊጾም። ይኹን እምበር ቻይና ነቲ ተኹታኺ ክትብል እትገልጾ ንጥፈታት ብተደጋጋሚ ክትቃወሞ ምጽንሓ ጸብጻባት የረድኡ። ኣሜሪካ ናብቲ ማያዊ ኣካል እትሰዶ ተደጋጋሚ ተልእኾታት ህላወኣ ኣብቲ ከባቢ ንምውሓስ ከም ዝኾነ እያ ቻይና ትወቅስ። እዚ ከምዚ ኢሉ እንከሎ፣ ኣብ ባሕሪ ደቡብ ቻይና እጀታ ከም ዘለዋ እትምጉት ፊሊፒንስ ምስ ኣሜሪካ ንጸንሓ ወተሃደራዊ ውዕል ከተናውሖ ምዃና ኣፍሊጣ ኣላ። ኣሜሪካ ንግዲ ዕጸ ፋርስን ብሰንኩ ዝስዕብ ገበናትን ንምግታእ ንእተካይዶ ወፍሪ ድሕሪ ምቅዋማ፣ ነቲ ወተሃደራዊ ውዕል ከተፍርሶ ከም እትኽእል እዩ መንግስቲ ፊሊፒንስ ከጠንቅቕ ጸኒሑ። ኣብ ሰሜናዊ ሸነኽ ሶርያ ብዝተኻየደ ሽበራዊ መጥቃዕቲ ሞያውያን ጥዕና ዝርከብዎም ብውሕዱ 18 ሰባት ከም እተቐትሉ ማዕከናት ዜና ንሰብ መዚ ናይታ ሃገር ብምጥቃስ ኣቃሊሐን። በቲ ኣብ ከተማ ዓፍሪን ኣብ ዝርከብ ሆስፒታል ዝተፈጸመ ናይ ሞርታር መጥቃዕቲ ዛጊት ቁጽሮም ዘይተሓበረ ብዙሓት ከም ዝቖሰሉ ተገሊጹ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። እቲ መጥቃዕቲ ወተሃደራዊ ቅልውላው ሶርያ ንምዕራፍ ንዝካየድ ዘሎ ዲፕሎማስያዊ ጻዕርታት ብኣሉታ ዝጸሉ ምዃኑ ናይ ቀረባ ተዓዘብቲ ይእምቱ። ኣብ ሶርያ ዝግበር ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ሰላማዊ መዓለቦ ተሓሪምዎ ዘሎ ወተሃደራውን ጸጥታውን ቅልውላው ምዃኑ ምስ ኩነታት ናይቲ ሃገር ቅርበት ዘለዎም ተንተንቲ ይጠቕሱ። ዜና ንምፍጻም ኣርእስታት ከዘኻኽረኩም። ኣምባሳደር ዒሳ ኣሕመድ ዒሳ ወረቐት ስርሑ ንኣቦ መንበር ልኡላዊ ባይቶ ሱዳን ኣረኪቡ። ሃገራዊ ፈተና ሻሙናይ ክፍሊ ሎሚ ኣብ መላእ ሃገር ክወሃብ ጀሚሩ። ኣብ ንኡስ ዞባ ማይ ዓይኒ ፕሮጀክት ቀረብ ማይ ሓበና ተመሪቑ። ኣሜሪካን ኤውሮጳዊ ሕብረትን ኣብ መንጎኦም ዝጸንሐ ንግዳዊ ዘይምቅዳው ንምፍታሕ ተሰማሚዖም። እስራኤል ሎሚ ኣብ ወሽመጥ ቓዛ ደብዳብ ነፈርቲ ከም ዘካየደት ማዕከናት ዜና ኣቃሊሐን። ክሊማዊ ዋዒ ናብ ንቡር ክምለስ ኣብ ዘይክእለሉ ደረጃ ከይበጽሕ ስግኣት ከም ዘሎ ተሓቢሩ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ንዝኽሪ ገዲም ተጻዋታይ ኩዕሶ ሰኪዐት ነፍስሄር ኣቶ ኪዳነ ተወልደብርሃንን ወዱ ስዉእ ተኪኤ ኪዳነን ብስድራ ቤት ንዝተወፈየ ዋንጫን መዳልያን ንምዕታር ትማሊ ሰሉስ ኣብ ሰዓታት ምሸት ኣብ ሜዳ ቦቸፊላ ተኻይዱ። በዚ መሰረት ሲቲ ሰንተር ንማይ ተመናይ 63 ብ49 ክትስዕራ እንከላ፣ ኣብ ናይ ካልኣይቲ ጸወታ ዝተኻየደ ውድድር ኣብ መንጎ ዓምበርበብን ክሪስታል ፓላስን ኣብ ዝተኻየደ መሳጢ ጸወታ ክልቲኤን ጋንታታት ማራኺ ጸወታ እየን ኣንጸባሪቐን። ኣብ መዛዘሚ ድማ ዓምበርበብ 58 ብ54 ኣፋንያታ። እዚ ግጥማት ዓርቢ ካብ ሰዓታት 4 ድሕሪ ቀትሪ ኣትሒዙ መዛዘሚ ጸወትኡ ከካይድ እዩ። በዚ መሰረት ቀዳማይ ጸወታ ጋንታ ገዳይም ሀ ምስ ገዳይም ለ ምሕዝነታዊ ግጥም ከሰላስላ እየን። ካብኡ ቀጺሉ ካልኣይ ጸወታ ሲቲ ሰንተር ምስ ዓምበርበብ ድማ ዋንጫ መን ዓተረ ግጥም ይጽበየን ምህላዉ ህዝባዊ ርክባት ፈደሬሽን ኩዕሶ ሰኪዐት ዞባ ማእከል ዮናስ ሃይለ ኣብ ጽሑፉ ኣነጺሩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።